እዚ ቆርጫጭር እዩ። ቢተወይ፣ ቢተወይ፣ ቢተወይ ኢሉ፣ ኢሉ። እታ ደርፊ ሚልዮናት ተተራእያትሉ፣ ክንደይ ካብ ሚእቲ ነዛ ጓል ቢትወደድ ኣብ ዩጋንዳ ደላ ፐርሰንተጅ ሓሊፉላ። ደቂ ሓንቲ ብዕራይ ዝጻረፍ ሰብ እዩ ማዕበል። ተመስገን ያሬድ፣ the same thing ደሪ። ኣነ እየ ተሓላቂ እንዳበልካ ልዕሊ ኩሉ ምንባርን ሽጉርቲ ሙሉእ እንጀራ ሓዋዊስካ ባኒ ወሳሲኽካ ትበልዕ። ስግድ ኢልካ ሽዑ ኣብዚ መጺኻ ንዓይ ትጎስዓለይ። ደመይ በኮንቲ ፈሲሱ ኢለስ ኣንስ ብጣዕሚ ብምግዳለስ ብጣዕሚ ዝሓርር። ጽባሕ ንግሆ ዝኾነ ነገር ተተፈጢራ ግን ብማንም ኣይንጅምርን በቃ። ዕዳጋ ሓሙስ ቀዲምናስ ብዘብዚኣ ዘሎ ኣመራርሓ ኢና ክንጅምር። ትኽክል እያ ሓንፂፃ ነይራ። ካድረ ተምህረን እንተላ ምሁር ተዋላዋላይ ካብ በረኻ ጀሚራ ሃሞ ኣቢላ ኣምፂኣቶ እያ። ምሁር ኸዚለ ኣሸጊርና። እዚ ኢሎም እዮም ተማሂሮም ረእይዎ። ምሁር ተዋላዋላይ እዩ። ምሁር ኣየድልን። እዞም ዕድመኦም ወዲኦም ዕድመ ሕፃውንቲ ክውድኡ ፈርፈር ንብሎማ ይወገዱ። ብህዝቢ ዝምረፅ ኢና ንደሊ ንሕና። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። ደሕና ዲኹም? ኩሉ ሰላም ድዩ? እንሆ ሎማዓንቲ እውን በቲ ልሙድ ብሓድሽ ቪድዮ ቢልና ተራኺብና ኣለና። ተመስገን። ክሳብ መወዳእታ መደብ ምሳይ ጸኒሕኩም፣ ኣብ መወዳእታ ድማ ሳምኩ ንሕወስ ቪድዮ ክንሰርሕ። ታፕታፕ ግበሩ። ኧረ ፎሎ በሉና። ሸረ ፈለው ስለ ትብሉን ናብ ካልኦት ስለ ተባጽሑን ኣዝየ ኣዝየ ዘመስግን። እሰይ። ሓደሽቲ ኮይንኩም ንዝሃብኩምኒ ሃነጽቲ ርእይቶታት ንዓይ እውን እታወት ስለ ዝኾኑ ማለት እዩ፣ ብጣዕሚ ብጣዕሚ እዮም ደስ ዝብሉኒ። ኤሪ ትግራ ይበል ጽቡቕ መደብ ክቡር ሓው ኢሉኒ። የቐንየለይ ክቡር ሓወይ። ሽደን ሪኣክትስ ተቕርቦ መደብ ሰሓብን መምህርን እዩ፣ ቀጽለሉ። ክብረት ይሃበለይ፣ ብጣዕሚ ብጣዕሚ እየ ዘመስግነኩም። ክንቅጽል ኢና ናብ ናይ ሎማዓንቲ ቪድዮታት። ኣብ ናይ ሎማዓንቲ ንሪኦም ቪድዮታት ካብ ዝገርመኩም ብዙሓት ነገራት እዮም። እዚኦም ብምልኦም ዘጠቓለለ ቪድዮ ኢና ክንርኢ። ክንቅጽል ኢና። ዓሻ ተመሲልካ ድራሮም ወድኣሎም ናይዚኦም ይብልዎ ኣለዉ። እስኪ እቲ ዘረባ ንስማዓዮ። እዚ ቆርጫጭር እዩ። ቢተወይ፣ ቢተወይ፣ ቢተወይ ኢሉ፣ ኢሉ ደሪፉ። እታ ደርፊ ሚልዮናት ተተራእያትሉ፣ ክንደይ ካብ ሚእቲ ነዛ ጓል ቢትወደድ ኣብ ዩጋንዳ ደላ ፐርሰንተጅ ሓሊፉላ? ክንደይ ካብ ሚእቲ ሂብዋ? ሲሪየስ የለኩም ዘሎ። ተመስገን ያሬድ the same thing ደጊሙ። ክንደይ ካብ ሚእቲ እዩ ነታ ቆልዓ ሂብዋ? ወይ ነቲ ቤተሰብ ሂብዋ? ምሽቃጥ ኣይኮነን። ድሩዕ፣ ድሩዕ፣ ድሩዕ ኢሎም ዘርፉን ድፍክሩን ነይሮም። ክንደይ ካብ ሚእቲ እዮም ነቶም ቤተሰብ ሂቦም? ሕጂ እንታይ እዩ ዝብለና ዘሎ ማለት እዩ? ቢተው ኢሎም ስለ ዝደረፉ ካብኡ ዝረኸብዎ ኣታዊ ሓቆም እንተኾይኖም፣ ፍቕሪ እንድሕር ደኣ ኣለዎም ኮይኑ፣ ነቲ ቤተሰብ እንታይ ሓጊዞሞ፣ እንታይ ከ ገይሮምሉ እዩ ዝብለና ዘሎ ማለት እዩ። ኣኖም ብወገነይ ካብ ድርፍ ምውዓልን ናይ ሕሶት ነገራት እንዳተዛረብካ፣ ማለት ኣነ እየ ተሓላቂ እንዳበልካ ልዕሊ ኩሉ ምንባርን ንእሽትለይ ኣክሽን ጽቡቕ ምዃኑ ይኣምን እየ ማለት እዩ። ግን ኣነ ብጣዕሚ ተስሕቐኒ ሲ ማዕበል ንኹሎም ዝገብሩ ንባዕሉ የቆናጽቦም እዩ። ማሕበረኮም ነበርቲ ከተማ ዓዲ ቀይሕ ብዝገበርዎ ንነጻነት ሓደ ብዕራይ ወፍዮም ኢሉ ንባዕሉ ሓንቲ ደርሆ ወፍዩ ዘይፈልጥ ሰብኣይ ግን ክዛረብ እንተሎ ሓደ ብዕራይ ወፍዮም ኢሉ ዝቕልል እዩ። ደቂ ሓንቲ ብዕራይ ኢሉ ዝጻረፍ ሰብ እዩ ማዕበል። ስለዚ ሓንቲ ደርሆ ይሃበን ኣብታ ጉዳይ ትግራይ። ሕጂ ንኣብነት ኣብ ነጻነት ትግራይ ሲ እንታይ ወፍዩ? ዋላ ዕውርቲ ሳንቲም። ስለዚ ሓደ ብዕራይ ገጀፍ እዩ ነይሩ ከዓ ቀደም ማለት እዩ። ተረዲእካ ዲ? ሓደ ሓደ ግዜ ኣነ ከምዚ ግበሩ ግበሩ ትብል እንዲኻ ንባዕልኻ ግበር፣ ንባዕልኻ እውን ግበር፣ ንጓል ቢተው ንገለበለ። እንታይ ከ ናብዚ ዘረባ እዚ የእትወካ? ንስኻስ ብዓዲ እየ ዝዛረብ፣ ብሃገር እየ ዝዛረብ ኢልካ ንስለ ትዛረብ፣ ዓሌት ግን ከባድ እያ ማለት እዩ። ሒዛቶ ንዕኡ እንዶ ትጥጠቐላ። ናብራ ሓቡሽ ብኣዱ ብሌና፣ ኣዱየ ሽኮሪና ንዕሲ፣ ዌልካም፣ ዌልካም። ሎም ቅነ ኸዓ ጽቡቕ ጽቡቕ ዝበሉ ቪድዮታት ትሰርሕልና ኣለኺ ማለት እዩ። ንሕና ኸዓ ሪኣክት ክንገብር ኢና። እንታይ ቆሪስኩም ንግሆ? ደቂስኩም ተርፍዱ። ኣብ ጥራይ ከብድኹም ጋሕ ኢሉ ከሎ ከብድኹም፣ እ? ንግሆ ንእሽተይ ዝጠዓም። ጻዕዱ እንታይ ይብልኻ? ወላ ቆጽሊ ሰንሰሊዕ ብላዕ ብሉኻ። ወላ ስፒናች ጸሚቕካ ስተ፣ ጥዕና እዩ። ንግሆ ተሲእካ ኩባይ ሓምሊ ወላ ስተ። ሓምሊ በጽቢጾም እዮም ዝሰትዩ ጻዕዱ። ዝቐነየ ስጋ መታቲሮም ኣይበልዑን እዮም። ወላ ሓምሊ ስተ፣ ንጥዕና። ካብኡ ከኣ ርፍድ ምስ በለ ከኣኒ ንእሽተይ ከኣኒ ሰለስተ ኣርባዕተ ኩላሶ ጨቐም ተብል። በጢርኩም ተርፍዱ። ኣብ ኣፍኩም መዓት ኣስቤዛ ሓዲሩ መሊስኩም ናይ ትማሊ ዝነበረት ስፓጌቲ፣ ናይ ትማሊ ነበረት ፍትፍት እንጀራ ተውዕ ሰዓት 1 ከይበላዕካ ውዒልካ። ሽጉርፍኦ ሙሉእ እንጀራ ሓዋዊስካ ባኒ ወሳሲኽካ ትበልዕ። ስግድ ኢልካ ሽዑ ኣብዚ መጺኻ ንዓይ ትጎስዓለይ። ኣብ ቲክቶክ ክሳብ ኤነርጂኻ ትውዳእ። ኣዱ ግን ኮሚክ። ክእለት መሊኡ፣ ዕላላት መሊኦም፣ ዘረባታት መሊኦም፣ ካበይ ክትረኽብዮ ዝኹለይ ነገር? መዓዘ ኸ ኢኺ ተርክብሉ በጃኺ? ብጣዕሚ ብጣዕሚ መስሓቕ ዘረባታት ኢኺ ተዛሪብኪ። ኤኒወይስ፣ እዛ ምስ ኣስቤዛኹም መፂኹም ዝበልክያ ኸዓ ብጣዕሚ እያ ኣሕዚናትኒ ንዓይ እውን ማለት እዩ። ስለዚ ንጎ ንጎ ዲቶክስ ክትገብሩ ኣለኩም ኢላትኩም ኣላ። ዲቶክስ። ቀፅል በል እስኪ። እዚ ህዝቢ እዚ ኣዱ ደኣ በቃ ትፈልጥልና እንዲኺ። ንምንታይ ኢኺ ግን ከምዚ ሓያል ተዛራቢት ኮይንኪ? እስኪ ሓደ መዓልቲ ኢንተርቪው ክገብረኪ እየ፣ ፍቓድኪ እንድሕር ኮይኑ ክፅሕፈልኪ እየ። ሓራይ ንኹን። ያኸ ላይፍ ስታይል ዝበሃል ላይፍ ስታይልኩም ቀይርዎ ሕጂ። በቃ ኣነ ዓራትኩም ጥራሕ ኣይኮንኩምን ትቕይሩ። ከም ሓበሻ ዓራት ዝቕይር ኣብዚ ኤሮጳ ርኢ ይፈልጥን እየ። ጸዓዱ ክነግረኩም፣ ዓራቶም ከምዚ ኢሉ ከሎ እምኒ ገይሮም ደጊፎም እዮም ዝድቅስዎ። ፕላን እዮም ዝገብሩ። ኣብ 10 ዓመት እዮም ዓራት ዝገዝኡ። ኣብ 10 ዓመት። ሓበሻ ግን እዋይ ኣብዛ እንዳ ቱርክ መፅያ ዘላ ዓራት ኮምፕሊት ምስ ሳሎና ምስ ጣውላ፣ ኣይ ድኻ ፍሉጥ ርእሱ ሙሉጥ። ሓበሻስ እንታይ ዓራት ኣብ ንእድን ኣብ ተንኮባ ከማይ ኣብ ዓንገሬብ ዓራት ኣብ ጥራይ መዓኮርካ ዓቢኻሲ እዋይ ብልጭልጭ ድብል ዘለዎ እንዳ ቱርኪ። ሓራይ እሺ፣ ነብስኻ ኣብ ገነት ትንበር ዝብል ሓሳብ እዩ ካብ ዝገርመኩም ማለት እዩ። እዚ ትሪእዎ ዘለኹም ደራፊ ብጣዕሚ ብድምፁ ብጣዕሚ ዝማሪኹና ዝነበረ ክብሮም ኣራርሴ ዝተባህለ ተወዳዳራይ ኣብ ትግራይ ኣይዶል ቅድሚ እቲ ኹናት ፍሉጥ ተወዳዳራይ፣ ብጣዕሚ ብቑዕ ድምፃዊ ማለት ቶናል ኳሊቲ ናይቲ ድምፁ ክነግረኩም ኣይክእልን እየ። ኣብቲ ቪድዮ ማለት እዩ ክትሰምዑ ኢኹም ንሽለይ። ብጣዕሚ ብቑዕ ዝኾነ ድምፃዊ፣ ምናልባት እውን ብኡ ተቐፂሉ ትግራይ ኣይዶል ሲ ክስዕር እዩ ተባሂሉ ተሓሲቡሉ ዝነበረ ድምፃዊ እዩ። ሕጂ እንታይ ይብሉና ኣለዉ? ናብ ስደት ኣቢሉ ከይዱ፣ ናብ ስደት ኣምሪሑ ከዓ ኣብኡ ህይወቱ ስኢኑ ይብሉና ኣለዉ። ብጣዕሚ ዝሕዝን እዩ። መንግስተ ሰማያት የውርስካ ማለት እዩ። ብጣዕሚ ኣነ ሓዚነ ማለት በቲ ሽዑ ግዜ ክወዳደር እንተሎ በቃ ዝነበረና ድጋፍን ካሊእ ነገርን ብጣዕሚ ዝሕዝን ነገር እዩ ኣነ ተሰሚዕኒ ማለት እዩ። ነብሱ መንግስተ ሰማያት የውርሶ ንባዕሉ ማለት እዩ። ንስድራ ቤቱ ከዓ ፅንዓት ይሃብኩም። ብጣዕሚ ዝሕዝን፣ ብጣዕሚ ዝሕዝን ካብ ልቢ ዝሓዘንኩሉ ነገር እዩ። ደሓን ዲኻ? ደሕና እየ። ኣይ ኣንጨብጭቦም ጉድ ከይገብሩኻ ትረጋጋእ ኢለ እየ። ሽምካ መን? ግድል። ክብሮም፣ ክብሮም። ክብሮም መን? ክብሮም ኣራርሴ። ክብሮም መን? ኣራርሴ። ኣራርሴ። ክብሮም ኣራርሴ። እሺ፣ ናይ መን ትደርፈልና ኢኻ? ሳላስብ ትተሽኝ ቢጠፋኝ ሚስጥሩ ሰላማት ደቂ ዓደይ፣ ያው ናይ ክብሮም ኣራርሴ ኣብ ማሕበራዊ ሚድያ ተለጢፉ ርእየዮ እና ብኣካል እውን ስለ ዝፈልጦ ነበርኩ ብጣዕሚ እየ ሓዚነ። ማዕረ ክንደይ ኣሕዋትና ፈቐድኡ ስደት ከም ዝሃልቁ ዘለዉ እዩ ዘርእየና። ኣነ ክብሮም ኣራርሴ ኣብ ዝሓሸ ደረጃ በፂሑ ክርእዮ ነይሩ ትፅቢተይ። መንግስተ ሰማያት የዋርስካ። ከምዚ ከማኻ ፈቐዱ ስደት ዝሃልቁ ዘለዉ ኣሕዋትና እውን ኣምላኽ ብክልተ ኢዱ ይቀበሎም። ግን ኣብዚኣ ከዓ ንክሕልፎ ዝኽእል መልእኽቲ እንታይ እዩ? ስደት ምንም ምንም ክጠቕመና ከም ዘይኽእል እዩ። ተተኻኢሉ ብሕጋዊ መንገዲ፣ ተዘይኮይኑ ከዓ ኣብ ዓድኻ ፈሓጠርጠር ኢልካ ከም ህዝብኻ ዝረኸቦ ረኺብካ ምንባር እዩ ዝሐሸ ኢለ ዝሓስብ ኣነ። ኣይኖም ኣማራፂ ምስ ሰኣንካ ኢኻ ትስደድ። እንተኾነ ግን ኣብቲ ብሕጋዊ ዘጋጥም እዩ፣ ምንም ክትገብር ኣይትኽእልን ሓወይ ናተይ። እቲ ዋና እኮ እቲ ንኸይስደድ መንእሰይ ስራሕ ዕድል ክፍጠር ኣለዎ። እቲ ናይ ስራሕ ዕድል ጉዳያት ከዓ ማለት ነቲ መንእሰይ ንኩሉ ዝሓቁፍ ክኸውን ኣለዎ ኢልና ንዛረብ ዘለና። እቲ ዓዲ ሲ መንበሪ ኩሉ ክትከውን ኣለዋ ኢልና ክንዛረብ እንተለና፣ ንስኻትኩም ቆሊዕኹም፣ ህፃውንቲ ቆሊዕኹም ኢሎም ዝዛረቡ ዝምልሱልካ ሰባት ንሰምዕ ኣለና፣ ከምቲ ንሰምዖም ዘለና ኢና። ኤጌንስት ናትና ኣካይዳ ከዓ ዝኸዱ ሰባት ኣለዉ። እምበር ስደት ሲ መማረፂ ገይሩ እቲ ማሕበረሰብና ካብ ዝቕበሎ ነዊሕ ዓመታት እዩ ገይሩ ዘሎ። ግን ኣብ ማእኸል ምርዳእ እንዳተፈጠረ፣ ሓደ ሓደ ናይ ምንቃሕ ስራሕቲ እንዳተሰርሑ፣ ስደት ነውሪ እዩ፣ ክንስደድ የብልና እንዳተባሃለ፣ ስደት ህይወት ብዙሓት ከም ዝበልዕ እንዳተነገሮ እቲ መንእሰይ ክዕርፍ ሞኪሩ ነይሩ። ንእሽለይ ለውጥታት እውን ኣብ ዓዱ ጨጨም ኢሉ ማለት ላዕልን ታሕትን ኢሉ ዝሰርሓ፣ ብማይን ብቁርን እንዳተሃረመ ዘጥረያ ንዋይ ብምልኣ ማለት እዩ። ሕጂ ከዓ ተመሊሳ ዓንያቶ። እቲ መንእሰይ ዳርጋ መብዛሕትኡ ስነ ልቡንኡ ጠፊኡ እዩ ዘሎ። ማለት ሓሳቡ ንኽእክብ እውን ማለት እዩ፣ ተኣኪቡ ሲ ሓሳቡ ናብ ሓንቲ ሓሳብ ንኽውዕሎ እውን ብጣዕሚ ዝተሸገረሉ ዘመን እዩ። ምክንያቱ እቶም ኩሎም ዝሪኦም ነገራት፣ እቶም ኣብ ቅድሚቱ ዘለዉ፣ እቶም ዝጥምቶም፣ እቶም ዝዝረቡ፣ እቶም ዝሰምዖም ነገራት ብምልኦም ተስፋ ዘቑርፁ እንዳኾኑ ይኸዱ ስለ ዘለዉ እዩ ናብዚ ነገር እዚ ወዲቑ ዘሎ ማለት እዩ። "God don't give up on me yet" እያ ኢላ ዘላ ማለት እዩ። እዚኣ ከዓ ይምሓርኪ ኣደ ሕውየት እያ ትበሃል እዛ ትሪእዋ ዳይና ከዓ ክልቲኦም እዮም ብተኸታታሊ ማለት እቲኣ ዳኛ ኮይና ንዕኡ ትመርሖ ነይራ ማለት እዩ ብዳይነት። ንሱ ከዓ ተወዳዳራይ ኮይኑ እዩ ነይሩ። ንሳ እውን ሓሚማ እያ ትበሃል ዘላ ማለት እዩ። ንቐፅል እስኪ ንረኣዮም። ብጣዕሚ እያ ተፀኒዓ ዘላ ማለት እዩ። ከምዚ ዘርእይዎ ዘለዉ እንድሕር ደኣ ኮይኑ ሲ ሓሚማ እያ ዘላ። ዝገርም ነገር እዩ ማለት ንሪኦ ዘሎ። ኦ ማይ ጋድ፣ ናብ ኢንፊውዥን ክሳብ ምትካል እያ በፂሓ ዘላ። ስለዚ ንእሽለይ ክብድ ዝበለ ነገር እንተይኮነ ኣይተርፍን ማለት እዩ። ኣብዚ እውን ዳርጋ መብዛሕትኡ ዘርኢ ዘሎ የላን፣ ዋላ ደቂሳ ክትከውን ትኽእል ወይ ድማ ኣብዚ ንእሽለይ ደሓን ትመስል ማለት ኣብ ዘላቶ እያ። ብጣዕሚ እዩ ዝሕዝን ማለት እዩ። ከምዚ ትሪእዎ ዘለኹም እዩ። ኣብ ስትሬቸር እኮ እዮም ሓሪሶም እኒኦ። ብጥሜት ክለዓል ዘይኽእሉ ተጋደልቲ እኮ እዮም እኒኦ። ብፀጋማይ ኢደይ እኮ ልሕፀብ ኣለኹ ኣነ። ስምዐኒ እኮ እዩ። ወይለ ተኾይኑ ዘይስምዐኒ። ደመይ በኮንቱ ፈሲሱ ኢለስ ኣንስ ብጣዕሚ ብምግዳለስ ብጣዕሚ ዝሓርር። ናይ መጨረሻ ማለት። እንኳዕ ተሰውኦ ክባ። ከምኡ እየ ዝብል ከም ብግደ ከም ተጋዳላይ መጠን ማለት። ኣብዚ ግን ብዙሓት ደቂ ኣንስትዮ ከዓ ደመን ናይ ሞዴስ ኢሉ ሃበን ሃፍታም ከየለን። ኮረንሸ ግን ይቐብለና ነይሩ ኣብቲ ድፋዕ መፂኡ። ሕዚ ካብቲ ገነት ይስብስበሉ። ኣንደርግራውንድ ይኹዕት ኣሎ። ወዲ ድኻ ኺድ፣ ዛዳ ኣንበሳ ኺድ ኣሎ። ኣንደርግራውንድ ኩዒቱ እዩ ድፋዕ ዝሕሉ ዘሎ። ንመን? ሻዕብያ። ንመን? ንዚ ህዝቢ፣ ንዚ ሃፍታም እዚ። ሃፍታም ግን ግለ ሃፍቲ፣ ግለ ሃፍቲ ይዕብል ሕጂ። ከምኡ ኣይኮነን። ተኾይኑ ሃፍታም ወሪዱ ዘይርኢ። መን ድዩ ድሒንዋ እዚ ዓዲ? ተጋዳላይ፣ ተጋዳላይ ይበሃል ነይሩ። ተጋዳላይ ክብሉ ንንብዓት ዝቕድም። ኣይ፣ ምንም ዝነብዐልና ሰብ የለን። ከማን ካሊእ ነገር እዩ። ንዓና ዘይስምዐና እዩ። ብስም ተጋደልቲ ቅርሺ ይንስነስ ኣሎ። ብስም ተጋደልቲ ዝኾነ ቅርሺ ይወፅእ፣ መን እዩ ዝበልዖ እንድዒ? ዘርኢ የውፅእ፣ መን እዩ ዝበልዖ እንድዒ? ባዕልኹም ቁርጥምጥም ተብልዎ በቃ። ኧረ ትመረቑ፣ ዋላ ተዓፅሙ ዶ ስደዱልና፣ እሺ ደሓን። ስግኡ ብልዕዎ እሞ ተዓፅሙ ስደዱልና በቃ። ተዓፅሙ ክንበልዕ ንሕና። እና ንሕና ተጋደልቲ ተበዲልና ኢና። ብጣዕሚ ኢና ተበዲልና ማለት እዩ። ትገፍዑና ኣለኹም። ፅባሕ ንግሆ ዝኾነ ነገር ተተፈጢራ ግን ብማንም ኣይንጅምርን በቃ። ዕዳጋ ሓሙስ ቀዲምናስ ብዘዚኣ ዘሎ ኣመራርሓ ኢና ክንጅምር። ግዛዕ ትበሃል ነገር የለን። ንዓና ብኣግባቡ እንድሕር ዘገልጊልኩምናሲ ምሳኹም ይውግእና። ምስ ጸላእ መወዲእና እኮ። እዚ መንእሰይ እዚ ከዓ ማለት እዩ ዕሪ እዩ መሪርዎ። በቃ ናይ መወዳእታ እዩ መሪርዎ። ካብ ዝገርመኩም ሰብ ከይመሮ ኢና ነውግዕ ዘለና ንሕና። ሰብ ምእንታን ከይመሮ እንታይ ክገብር ኣለዎ ኢልኩም እንድሕር ደኣ ነጊርኩም ወይ ከዓ ተተዛሪብኩምኒ፣ እታ መልሰይ ሓንቲ እያ። ከይቕየመኩም ሲ ፍትሓዊ ዝኾነ ኣከፋፍላ ሃፍቲ እንዶ ይሃልኹማ። እቲ ሓደ ሰብ ካብ ምንታይ ኣምፂእዎ እዩ ኢሉ ብዘይ ዓቐን ዝህፍትም ዘሎ ኣብዚ ግዜ። እቲ ሓደ ሰብ ከዓ ለይትን ቀትርን እናሰርሐስ ዋላ ሓንቲ ለውጢ ዘይብሉ ንዓዲ ተቓሊሱ፣ ቆሲሉ፣ ሓሚሙ፣ ደቂሱ፣ እዚ ኩሉ ምስ ገበረ ሕጂ እውን እቲ ሃብቲ ኣብቲ ሃብታም፣ እቲ ድኽነት ኣብቲ ድኻ ቀፂሉ። እቲ ለውጢ ብምንታይ እዩ ደኣ ተፈላላይ ደኣ? እንታይ ደኣ እዩ ደኣ እቲ ማዕርነት ዶ እቲ ገለ ትብልዎ? እቲ ሕሶት ደኣ ንምንታይ እዩ ክንዲ ሳብ ክንዲ እዚ ጠንኪሩ ዝዝረብ ዘሎ ተኢልኩም፣ ንሱ ብዘረባ ጥራሕ እዩ። መብዛሕትኡ ከምኡ ኢሉ ወርኣነ እንተዛረብስ ሕጂ ክትርእይዎ ኢኹም ማለት እዩ። እቲ ኮሜንት ንባዕሉ ቅንስ እዩ መብዛሕትኡ ሰብ። እስኪ ኣብዚ ዘሎ ከዓ ፅቡቕ መንእሰይ ንስማዕ እስኪ። ንፉዕ፣ ብጣዕሚ ጎበዝ። ከምዚ ረእይዎ ንኩሉ እዮም ዘርክብሉ ነይሮም፣ ንኩሉ እዮም ኣርኪቦምሉ ማለት እዩ። እስኪ ቀፅል ዓውቸይ፣ ሓሳብ ኣለካ ድዩ? ማዕርከይ ሞኻ ብራዘር። ዋ፣ ኣብዚ ሕዚ ሰዓት ጌታቸው ዶ ይምርሐና ወይስ ደብረፅዮን? ኣብዚ ሕዚ ሰዓት ጌታቸው ዶ ይምርሐና ደብረፅዮን? እዎ። ኣይ ማዕርከይ፣ ኣብዚ ሕዚ ሰዓት እኮ መንግስቲ ተቐየረ ኣይተቐየረ ትርጉም የብሉ። ዋ፣ ሃመይ ማለት እታ ኮይኑ ትርጉም የብሉ? ላና ልምርሐና ኣሎ እኮ መንግስቲ ለይኮነስ ልምዓት ጉጅለ ይቀበለ እዮም ብሮ። ኣታ ናይ ማን እዩ ናይ ማን ትስው ብጻየ። ኣባል ካድረ ተምህርላማ ምሁርሲ ተዋላዋላ እዩ። ትኽክል እያ ሓንፂፃ ነይራ። ትኽክል እያ ሓንፂፃ ነይራ። ካድረ ተምህረ እንተላ ምሁር ተዋላዋላ ካብ በረኻ ጀሚራ ሃሞ ቢላ ምፅኣቶ እያ። ምሁር ኸዝለ ኣሸጊርና ቸኩላ ፀሓፈ ነበረ። ኣብዚ ንግዲ ኢንዱስትሪ ተቃርቀዐ እሱ እዩ ላጥኛ ተእትዩና። ጣፍ ሎማዓንቲ። እዚ ኢሎም እዮም ተማሂሮም ረእይዎ። ምሁር ተዋላዋላ እዩ። ምሁር ኣየድልን። ቾክ ዝፅሕፍ ዝነበረ ክቐርበና የብሉ። እንታ ዶ ትሰምዕዋ ኣለኹም ዲኹም? በቃ ከምዚኣ ኢላ እያ ተረዲኣት። ሕጂ መብዛሕትኦም እቶም በቲ ድሕሪ ዘለዉ ከዓ ነጊራቶም ሲ ኩሎም መብዛሕትኦምስ ኣይተማሃርኩምን ኣይተድልዩናን ኢኹም ይትብሎም ኣላ እቶም ዝሰምዑ ዘለዉ ማለት እዩ። ከምዚ እዩ ነተን ኣዴታት ኣይትዛረቦ እንደ ገለ ትብሉ ዘለኹም፣ እሳ እውን ዘረባ ረኺበ ኢላ ማለት እዩ። ከይዓቀነት ድልየታ እያ ትዛረብ ዘላ። እሞ ኣብዚ ጉዳይ እዚስ እንታይ ደኣ ክበሃል ደኣ ነይርዎ ደኣ ሕጂ ትብሉ? ንስኻትኩም ሲ ሓሳብኩም ግለጹ ተትበሃሉ ኣብዛ ጉዳይ እዚኣስ እንታይ ምበልኩም? ምሁር ኣየድልን፣ ምሁር ኣየድልን ኢልካ ደኣ በቃ ዓዲ ተታሒዛ ተታሒዛ እሞ እንታይ ደኣ ክትከውን እያ መወዳእትኡ? መን እዩ ክምህዝ? መን እዩ ሓሳባት ከፈልፍል? መን እዩ ደኣ ከመንጩ ዕድላት ክወሃቦ ዝነይርዎ? ምሁር ኣየድልን ኢልካ እንተ ዓጺኻዮ ደኣ እቲ ትምህዞ ይኹን እቲ ናብራሲ ናበይ እሞ ኢኻ? ንጸጋም ዶ ክተብሎ፣ ንቕድሚት ንድሕሪት ዶ ክተብሎ? ንሱ ሒዝካ እኮ ሓቅና ነብሒና እኮ ዕውራት ወሊድና ኢላ ከልብሲ፣ ሓቂ እንዳነብሐ ምሁር ሒዙ እኳ ለውጢ ዘይመጸስ ምሁራት ኣየድልን ኢሎም ዝኣምኑ ብዙሓት ሰባት ኣለውና። ነዚኣቶም ክነረድኦም ይግበአና እዩ እንተበልናኩም ግን ኣይ ንሰን ተረዲእዎን እዩ ንስኻትኩም ሱቕ በሉ ኢልኩም ትዛረቡ ብዙሓት ሰባት ስለ ዘለኹም እነሀልኩም በሉ ኣይተድልዩን ተባሂልኩም ኣለኹም። ነዞም ኣቦና ከዓ ንስማዓዮም፣ ሓያል ዝኾኑ ተዛራቢ እዮም። ኤኒወይስ። እዛ ብህዝቢ ዝምረፅ ኢና ንደሊ ንሕና። ብህዝቢ ካብ ታሕቲ ብህዝቢ ዝኸይድ ኢና ንሕና ንደሊ። ቃወማዊት ፈሊጦም እዮም። ልትረደ እኮ ትረድኡ እዩ። ለይትረዳና 3 ዓመት ንበኪ ኣለና፣ ደቅና ስኢና እኮ እነህና። 2013 ወደይ ልኸደ እኮ ኣብዛ ወደቐ እዚኣ ነቲ ቀበሌ ተባለ ለይትረዳእኹ እየ ቃሪ። ቀበሌ ትኸድኹ ማህደር የለይ። ወረዳ ትኸድና ማህደር የለይ። እሊ እዚ ለይ ኣጻረኻስ መረጻ ለለኻላይ ቆልዑ ክሞቱና። እቶም ልቃረይ እኳ ንባዕትና ከይሓሱና። ከዚ ለብጣዕሚ መሕፈሪ እዩ። ትግራወይቲ እየ ኢልካ ትጸዊማ መሕፈሪ እዩ። መሕፈሪ እዩ። ኔትወርክ ዓዲ ውድብ ማይ ብጠስ ይዋ ወትሮ ብኔትወርክ እኮ እዩ ዝስራሕ። ሓደ ክምረጽ ኔትወርክ ሒዝካ ትኣቲ፣ ለኣከለ ምረጽ ለእከለ ውርድ ላተባሃለ። ከዚ ለንሕና ጌታቸው ረዳ ትሒዝካዮ ኣለኻ ቀጽለሉ። ኣንሕና ዋላ ደቅና ፍግም ይበሉ ብዓላማ እዮም ኮይኖም ሰብ ኣይቃተለልናይ። ኣብ ጎድንኻ ከይድና ንቃለስ ኢና። እዞም ዕድመኦም ወዲኦም ዕድመ ሕፃውንቲ ክውድኡ ፈርፈር ልብሎማ ይወገዱ። ወግድዎም። ማስተር ነው፣ ዲግሪ ነው፣ ልትማሩ ደቅና ማስተር ዲግሪ ክብ ያስተውዕለው። እቆት ከነዎም እዮም። ለይምረፁ እሳቶም እንታይ ኮይኖም እዩ? ስልጣን ኣብ ሓደ ድያ ትሽክርከር? ስጦታ ድዩ እዚ? ንህዝቢ ውክልና ኣረጋጊፅኩም ብህዝቢ ይመረፅለ። ህዝቢ ይወክል። ከዚ ለማ እዞም ኣረጓጉቲ ክብሪ ወረቀቶም ይኹም በትንዎም። ኮንታ ኣትዮም እዞም ሰባት ማለት እዩ። ኮንታ ኢሉ ብጣዕሚ ዘስሕቕ። ኤኒወይስ ዝሕዝን እውን እዩ ንእግረ መንገዱ ማለት እዩ። በትንዎም ወረቐት ይብኩም እየን ለንሰን ከዓ መሪርዎን እዩ ማለት እተን ሰበይቲ። ዘስሕቕን ዝሕዝንን ክልቲኡ ፍጻመ እዩ። እተን ኣዴታት ከውግዓ እንተለዋ ሕጂ እዘን ትሪእዎን ዘለኹም ብምልአን ዘውግዖ ዘለዋ ትኽክል ኣለዎ፣ ሓቂ ኣለዎ፣ ሓሶት እውን ኣለዎ። በላ ተባሂለን ዝተዋህበ እውን ኣሎ፣ በዓለን ሓሲበን ዝተዛረበ እውን ኣሎ፣ ለባማት ኮይነን ዝተዛረበ እውን ኣሎ፣ ተማሂረን ዝተዛረበ እውን ኣሎ፣ ተይተማሃራ ዝተዛረበ እውን ኣሎ ጥዑይ። ከምኡ እውን ሕማቕ እውን ኣለዎን። ንሕና ሕጂ ሕልና ኣለና። ንሕና ሰባት ዝተዛረቡ ጥራሕ ኣይኮናን። ከም ንሕና እንታይ ዝበሃል፣ ንሕና በዓቲ ዲና ኢኮ ጥራሕ ማለት ካልኦት ሰባት ዝበልዎ ንደግም ማለት እዩ። ከምኡ እኮ ኣይኮናን። ሕልና ኣለና ምሽ፣ ኣእምሮ ኣለና፣ ብኡ እውን ንምራሕ፣ በቶም ካልኦት ሰባት ዝበልዎ እውን ንሓስብ። ክንሓስብ እንተለና ግን ሓቀኛ ዝኾነ ኣተሓሳስባ ሒዝና ወኒና ክንንቀሳቐስ ኣለና ዝብል ኣዘራርባ ካብዚ ሒዘ እየ ተበጊሰ ማለት እዩ። ልዋም ቅነ ክኾነልኩም እየ ዝምነ። ኩሉ ነገራት ዝሰማዕኹሞ ከዓ ብጣዕሚ ገላፂ ሓሳብ ከም ትረኽቡሉን ንስኻትኩም እውን ብተመሳሳሊ ሓሳብኩም ኣብ ናይ ኮሜንት ቦታ ከም ትገድፉን በዓል ሙሉእ ተስፋ እየ። ፀፅቡቕ የስምዐና። ልዋም ቅነ ክኾነልኩም እየ ዝምነ። ዳሕና ቀኒውታ። ጉድ ናይት። ዳሕና ሕደርታ ኣሕዋተይ ማለት እዩ።